ከመይ ኣለኻትኩም? እንኳዕ ደሓን መጻእኩም። ካብ ቀረባ እስካብ ርሑቕ። ዝኸበርኩም ናይ መንግስቲ ሓለፍቲ፣ ዝኸበርኩም ናይ መጽናዕቲ ጽሑፋት መቕረብቲ፣ ዝኸበርኩም ተሳተፍቲ ኮንፈረንስ፣ ዝኸበርኩም ዕዱማት ኣጋይሽ፣ ዝኸበርክንን ዝኸበርኩምን። ኣቐዲመ እንኳዕ ናብዚ መኽፈቲ ኮንፈረንስ ብደሓን መጻእኩም እናበልኩ ዝተሰምዐኒ ክብሪ ክገልጸልኩም ይፈቱ። ምሁራት ተጋሩ ተሓባቢርኩም፣ ተወዲብኩም፣ ብተወፋይነት ንህዝብኹምን ክልልኩምን ንምሕጋዝ ካብ ኩሉ ኩርናዕ ዓለምና ብምምጻእኩም ልዑል ምስጋናይ ከቕርበልኩም ይደሊ። ዝኸበርኩም ተሳተፍቲ፣ ዝኸበርኩም ዕዱማት ኣጋይሽ፣ ዝኸበርክን ዝኸበርኩምን። ኣብ ዘለናሉ ሃገራዊ ኩነታት ቅድሚ ቀዳድም ሰላም ክልልናን ከባብናን ከይዝረግ ክንሕሉን ውሑስ ኮይኑ ክቐጽልን ክንገብር ኣለና። ሰላም ትግራይ ኣረጋጊጽና ነበርቲ ከም ድላዮም ዝወፍሩሉ፣ ኢኮኖሚያዊ ንጥፈታት ብዘይሰጋእ መጋእ ዝሰላሰለሉ፣ ሓደሽቲ ኢንቨስትመንት ምውሓዝ ዝጀመረሉ፣ ኮታስ ብሓጺሩ ኣብ ተስፋ ዘለዎ ኩነታት ንርከብ። ይኹን እምበር ኣብ ትግራይ ዘሎ ሰላም ንምዝራግ ካብ ውሽጥን ካብ ደገን ተመሓሒሎም ዘይፈንቀልዎን ዘይፍቅልዎን እምኒ የለን፣ ኣይህሉን እውን። ስለ ዝኾነ እውን ሰላምና ምሕላውን ምርግጋፅን ሸለል ክንብሎ ዘይግባእ ቁልፊ ቅድመ ኩነት ህልውናና እዩ። ንኹሉ ሰላም፣ ድሕነትን ረብሓ ህዝብናን ንምርግጋፅ ትግራይና ክንልውጥ ተሓባቢርና ስርዓት ብዘለዎ መንገዲ ንስራሕ። ብስምዒት ብጋርጋር እንተይኮነስ ብሓሳብ ክንምራሕ ክንግራሕ፣ ብሆብላ በለካ ለኽዐካ ወረ እንተይኮነስ ፍልፍሉ ርጉፅ ብዝኾነ ፅሩይን ዘተኣማምንን ሓበሬታ ብምሓዝ ብስርዓት ብፅንዓትን ሓድነትን ለውጢ ክንወፍር ይግባእ። ኣብዚ ናይ ልምዓት፣ ዴሞክራሲ፣ ሰላምን ኣጠቓላሊ ከይዲ ህንፀት ክልልን ሃገርን ግደ ምሁር መንእሰይ ትግራይ ዝዓዘዘ ክኸውን ከም ዝግብኦ ርዱእ እዩ። ስለ ዝኾነ ምሁራን ትግራይ እዚ ዘመን ዝጠልቦ ድልውነት፣ ክእለትን ፍልጠትን ፀንቂቖም ብምውዓል ህዝቢ ትግራይ ካብ ድኽነት ተናጊፉ ናብ ዝሓሸ ማሕበራውን ቁጠባውን ብርኪ ንምስግጋር ኣብ ዝግበር ዘሎ ርብርብ ምሁራትና ተርእይዎ ዘለኹም ዓርሰ ተበግሶን ከም ቃልኩም ንዝጀመርኩሞ ጭቡጥ ምንቅስቓስን ብሽም ብሄራዊ ክልላዊ መንግስቲ ትግራይ ከመስግን ይፈቱ። ዝኸበርክን ዝኸበርኩምን፣ ዓሚ ምሁራን ተጋሩ ብዝምልከት ኣብ ዘካየድናዮ ገምጋም፣ ኣብ ጉዳይ ክልልኩምን ሃገርኩምን ዝህልወኩም ፍሉይ ብፅሒት ብምርዳእ፣ ምቹው ኩነታት ዘይምፍጣርና ብዝግባእ ዘየሳተፍናኩም ምዃንና ገምጊምና፣ ነዚ ንምቕያር ኣበርቲዕና ክንሰርሕ ወሲንና፣ ምስ ምሁራት መድረኻት ብምፍጣር ናብ ስራሕ ኣቲና ኢና። ኮይኑ እውን ምስ ኣብ ዓድን ወፃእን ዘለኹም ምሁራት ተጋሩ ተቐራሪብካ ምስራሕ ብምጅማሩ ኣብዚ ዓመት ለውጥታት ክረኣዩ ጀሚሮም ኣለዉ። ውፅኢት መፅናዕቲ ግዱሳት ምሁራት ተጋሩ ኣካል ክልላዊ መንግስቲ ትልሚ 2011 ዓመተ ምህረት ክኸውን ብምግባር ብምውዳድ መደባት እናተፈፀሙ ይርከቡ። ኣፈፃፅምኡ እውን በብዘፈሩ፣ በብቢሮኡ፣ ከምኡ እውን ብናይ ሓባር መድረኽ ናይ ኣፈፃፅማ ሪፖርት ብምድላው ገምጋም ምክያድ ከም ስርዓት ተኣታትዩ ይትግበር ኣሎ። ኣብዚ ዓመት ምስ ምሁራት ብዝለዓለ ተደጋጊፍካ ምኻድ ዝተጀመረ እኳ እንተኾነ፣ ብዝተወሰነ ጉድለት ኣብ ተሓባቢርካ ምስራሕ ተራእዩ ክእረም ተገይሩ ኣሎ። ይኹን እምበር ኣብዚ እቲ ቀንዲ ሽግር ኣብ ምፍፃም ዝተማልአ ኣረዳድኣ ሒዝካ ብህልኽ ሰለጤን ብዘለዎ ፈፂምካ ዝድለ ውፅኢት ምምዝጋብ ይጎድል እዩ። ኣብ ናይ 2011 ዓመተ ምህረት ኣፈፃፅማ መደባትና ዝተወሰኑ ቲንክ ታንክታት ናብ ታሕቲ ብምውራድ ኣፈፃፅማ መደባትን ዘጋጥሙ ሽግራትን ብምርዳእ ምሩፅ ተመክሮ ክፈልዩን ሓደሽቲ መመሓየሺ ሓሳባት ክሕንፅፁን ክኢሎም ኣለዉ። ደሚርካ ኣብዚ ዓመት ምትእስሳር ምሁራን ተጋሩን መንግስትን ካብ መፅናዕቲ ሓሊፉ ናብ ትልሚ ዝሰገረሉ፣ ኣፈፃፅማ ብሓባር ዝግምገመሉ፣ ንዝሓሸ ኣፈፃፅማ እሂን ምሂን እናበልካ ናብ ዝተማልአ ናይ ስራሕ ዑደት ምስግጋር ዝጀመረሉ ዕዉት ዓመት ነይሩ ምባል ይከኣል። ከም ውፅኢት ብርክት ዝበሉ መፅናዕትታት ናብ መደብ ተቐይሮም ብምፍፃሞም ኣብ ትካላዊ ለውጢ፣ ሰለጤንን ውፅኢታውነትን ዝተረኣዩ ምዕባለታት ሓደ ብሓደ ክንቆፅር ጀሚርና ኣለና። ስለ ዝኾነ እውን ካብ ሕሉፍ ሽግራትና ክንወፅእን ትካላዊ ለውጢ ክንመፅእ ዝሕግዙ ትካላት ምጥያስ ተጀሚሩ ኣሎ። ኢንስቲትዩት መፅናዕትን ምርምርን ፖሊሲ ትግራይ ኮሚሽን ኢንቨስትመንትን ብስሩዕ ተጣይሾም ስርሖም ጀሚሮም ኣለዉ። ብካልኦት ምሁራት ዓቕምታት ናይ ትግራይ ስታትስቲክስ ኤጀንሲን ኤጀንሲ ወሳኒ ኩነትን እውን ተጣይሾም ናብ ስራሕ ኣትዮም ይርከቡ። ልምዓትን ሰናይ ምሕዳርን ብዝሓሸ ንምርግጋፅ ዝሕግዝ ኣወዳድባ ወረዳታት ትግራይ ተፀኒዑ ናይ መወዳእታ ውሳነ ኣብ ከይዲ ምይይጥ ይርከብ። መሓውር ጣብያታትና ብምፅናዕ ገሊኦም ክፈርሱ፣ ገሊኦም ፈሪሶም ክመዓራረዩ፣ ገሊኦም ሓደሽቲ መሓውራት ክጣየሹ ብምግባር ዝፀንሑ ሽግራት ሰናይ ምሕዳር ብምፍታሕ ንዝሓሸ ሰናይ ምሕዳርን ልምዓትን ዝሕግዙ ምስትኽኻላት ብምክያድ ናብ ተግባር እውን ተኣትዩ ይርከብ። ኣብ ትግራይ ዝርከባ ዩኒቨርሲቲታት ዘለዉ ምሁራት ኣብ ብርክት ዝበሉ መፅናዕትታት ክሳተፉ ኮይኖም፣ ብፍላይ ኣብ ፅሬት ትምህርቲ ለውጢ ንምምፃእ ኣብ ከባቢ ዝርከባ ካልኣይ ደረጃ ቤት ትምህርትታትን ካልኦት ተምሃሮ ንምሕጋዝ መምሃራን ተዋፊሮም ለውጢ ንምምፃእ ዝሰርሑ ዘለዉ ብዝለዓለ ክምስገኑ ዘለዎም እዮም። እዚ እውን ናይ ምሁራትና ተሳትፎ እናሰፍሐ ይኸይድ ምህላው ዘርኢ ሰናይ ወፍሪ እዩ። ብሓፂሩ ኣብዚ ዓመት ተሳትፎ ምሁራትና ዝተወደበን ስርዓት ክህልዎን ምግባር ብምጅማሩ ብዝሓሸ ምቅርራብ ለውጥታት እናተረኣዩ እዮም። ይኹን እምበር እዚ ዝተጀመረ ሰናይ ምትእስሳር ክምዕብልን ዝተረኣዩ ሕፅረታትን ጉድለታትን ብምእራም ናብ ዝለዓለ ምትእስሳርን ውፅኢታውነትን ብምቕያር ኣብ መወዳእታ ኣብ ህዝብና ዝበፅሕ ለውጢ ክረአ ይግባእ። መምዘኒ ውፅኢትና ዝምድና ምሁራትን መንግስትን እናተመሓየሸን እናሓየለን ምምፅኡ ጥራሕ እንተይኮነ፣ እቲ ዋና መምዘኒ በዚ ምትእስሳር ህዝብና ክሳብ ክንደይ ይጥቀም ኣሎ፣ ኣብ ህይወቱን ናብርኡን ዝመፀ ለውጢ ኣሎ ዶ ተባሂሉ ክምዘን እዩ ዝግባእ። ብኻሊእ ገፅ ኣብ ኩነታት ክልልና፣ ሃገርና፣ ጎረባብትናን ከባብናን ዓለምን ዝምልከቱ መፅናዕትታት ብምሁራት ተጋሩ እውን ኣብዚ ዓመት ተኻይዱ ኣሎ። በዚ መፅናዕቲ ፖለቲካዊ፣ ዲፕሎማሲያውን ካልኦት ጉዳያትን ብኣግባቡ ብምትንታን ኣብ ፍልጠት ዝተመስረተ ስልትን ስትራተጂን ምሕንፃፅ ከም እታወታትን መበገስን ክንጥቀመሉ ጀሚርና ኣለና። ስለ ዝኾነ እውን ብድምር ምሁራት ተጋሩ ዳርጋ ኣብ ኩሉ ንተጋሩ ዘገድሱ ጉዳያት ዝከታተሉን ዘፅንዑን ምሁራት ተወዲቦም ግቡኦም ምፍፃም ብምጅማሮም ድሮ ኣካል መደባት ውድብን መንግስትን ብምዃኖም ለውጥታት ኣብ ተሳትፎን ዝተጨበጠ ድጋፍ ምሃብን ይረአ ኣሎ። ዝኸበርክን ዝኸበርኩምን ምሁራት ተጋሩ፣ ዓሚ ዝጀመርኩም ኣወዳድባኹም ካብ ግዜ ናብ ግዜ ተወሰኽቲ ምሁራት እናተፀንበሮ ብምኻዱ ብኡ መጠን ዝፅንዑ ዛዕባታት እውን እናወሰኹ እናበዝሑ ይኸዱ ኣለዉ። እዚ ትካላዊ ኣወዳድባ ዝያዳ ክሕይል ብምግባር ትግራይ ዘተኣማምን ንቅድሚት ዝወስዱ ሓሳባት መፈልፈሊትን ወናኒትን ምግባር ይከኣልን ይግባእን። ትግራይና መጫጭሒ ዝተፈላለዩ ሓሳባት ብምግባር እናባላለፅናን እናማረፅናን ትግራይና ንምልዋጥ ክንጥቀመሉ ኣለና። ናይ ምሩፅ ሓሳብ ድኽነት ወጊድ ኢልና ትግራይ ወናኒት ፅሩያት ምሩፃት ኣተሓሳስባታት ክትከውን፣ በዚ መስርሕ ድማ ቀፃሊ ጉዕዞ ትግራይ ጉዕዞ ምዕባለ ብሩህን ዘተኣማምንን ምግባር ይከኣል። እምበኣርከስ ካብ ልምዲ 2011 ዓመተ ምህረት ብምውሳድ ብምምሃር ዝሓሸ ትልሚ ን2012 ዓመተ ምህረት እውን ኣብ ምድላውን ምፅፋፍን ንርከብ። ዝሓሸ ትልሚ ብዝተመሓየሸ ኣፈፃፅማ ብምስናይ ብሉፅ ውፅኢት ምምዝጋብ እንኽእለሉ ዓመት ክኸውን እዩ 2012። ካብኡ ሓሊፉ ትግራይና ኣብ ዝፍለጥ ግን ዝተናውሐ ግዜ ኣበይ ክትበፅሕ ከም ዝግባኣ ዝምልስ መፅናዕቲ ምድላው ነዊሕ ትልሚ እውን ተጀሚሩ ኣሎ። ብሓፂሩ ብኣንፃር ምልዓልን ጭቡጥ ምንቅስቃስን ምሁራን ተጋሩ ህዝቢ ትግራይ ናብ ዘየቋርፅ ምዕባለታትን ለውጥታትን ናብ ዘእቱ ፍሉይ መድረክ ይኣቱ ኣሎ ምባል ይከኣል እዩ። ስለ ዝኾነ እውን ሕዚ እውን ኩሉ ምሁር ትግራዋይ ውዳቡ ኣቢሉ ምስ ኢንስቲትዩት መፅናዕትን ምርምርን ፖሊሲ ትግራይ ብምትእስሳርን ምስ ካልኦት ቢሮታትን ብምትሕግጋዝን ክፍትሑ ዘለዎም ፀገማትን ንቅድሚት ከሰጉሙና ዝኽእሉ ፅንዓታትን ብምክያድ ህዝብናን ክልልናን ካብ ድኽነትን ድሕረትን ክወፁን ናብራን ህይወትን ህዝብና ብቐፃልነት እናተለወጠ ክኸይድ ኣብ ምግባር ልዑል ተራ ከም ዘለኩም ፈሊጥኩም ብዘለኩም ብቕዓትን ግዜን ብህልኽ ታሪክ ክትሰርሑ ይግባእ። ዝተኸበርኩም ተሳተፍቲ፣ ዝተኸበርኩም ዕዱማት ኣጋይሽ፣ ዝተኸበርክን ዝተኸበርኩምን፣ ዝተጀመረ ጉዕዞ ህዳሰና ቀፃሊ ንምግባር ውድብ ናይ ኣመራርሓ ናይ ምትኻእ ከይድን ኣሰራርሓን ብምሕንፃፅ ተግባራዊ ምግባር ካብ ዝጅምር ዝተወሰኑ ዓመታት ሓሊፎም እዮም። ሓድሽ ትውልዲ ብስፍሓት ኣብ ታሕተዋይ ብርኪ ክኣቱ ብምግባር በብናይ ኣመራርሓ ብርኩ ናይ ትውልዲ ሽግሽግ ምክያድ ጀሚሩ። በብጉባኤ እውን ሓድሽ ወለዶ ናብ ኣመራርሓ ውድብ እናመፀ ይርከብ። ኣብ ዝሓለፈ ኣብ ጥቅምቲ ዝተኻየደ ውድባዊ ጉባኤ ፍሉይ ታሪክ እውን ተመዝጊቡ እዩ። ነቲ ጉዕዞ ህዳሰን ኣቲናዮ ዘለና ናይ ቃልሲ ምዕራፍ ከዕውቱን ንቕድሚት ተሰክሙን ዝኽእሉ ብርክት ዝበሉ ብቑዓት ምሁራት ካብ መናእሰይን ደቂ ኣንስትዮን ኣትዮም ይርከቡ። ኣመራርሓ ውድብ ብኣብዝሓ ሓዱሽ ምሁር ወለዶ ኮይኑ ወፂኡ ኣሎ። ኮይኑ እውን ኣብ ኣመራርሓና ተሳትፎ ሓድሽ ትውልዲ ትርጉም ዘለዎ ለውጢ መፂኡ ንሓድሽ ናይ ቃልስን ለውጥን ምዕራፍ ድሉዋት ኮይንና ንርከብ። ብካሊእ ገፅ ግና ዓቕምታት ነባር ኣመራርሓ ጥሪትን ሃፍትን ውድብ ብምዃኑ ምስ ሓድሽ ትውልዲ ኣመራርሓ ብምጉራስን ዓርሱ ክኢሉን ቀፃልነት ስርዓትናን ቃልስናን ዘረጋግፅ ኣግባብ ክንጥቀመሉ ይግባእ። ኣብ መወዳእታ ኣብ ውሽጢ ዓድን ወፃኢ ሃገራት ዘለኹም ምሁራት ተጋሩ ጀሚርኩሞ ዘለኹም ኣወንታዊ ምንቅስቓሳት ኣበርቲዕኹም ክትቅፅልሉን ነዚ ዝተጀመረ ናይ ምሁራት ትካላዊ ኣወዳድባ ኣሰራርሓን ጭቡጥ መደብ ኣፈፃፅማን ብዝያዳ ክፀፍፍን ክሕይልን ፃውዒተይ እንዳቕረብኩ ብሄራዊ ክልላዊ መንግስቲ ትግራይ እውን ኣብ ጎንኹም ኮይኑ ብፅሒቱ ብዝለዓለ ሓላፍነት ከም ዝፃወት ደጊመ ከረጋግፀልኩም ይፈቱ። ብቐፃሊ ምትሕግጋዝ ህዝብና ዝደልዮ ለውጥን ምዕባለን ከም ነምፅእ ሙሉእ እምነት ኣለኒ። ሰናይ መድረኽ፣ ክብርን ሞገስን ስውኣትና። የቐንየለይ።